ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ከኣትው ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ለማዓንቲ መደበይ ዘልዕሎ ኣብ ሂወትኩም ከይሞከርኩም ክትሓልፍዎም ዘይብልኩም ዋላ እኳ ኣብ ዝተፈላለዩ ግዜታት ብዝተፈላለየ መንገዲ ፆታዊ ርክብ ዋላ እንተፈፀምኩም እዘን ቀፂለ ዝሕብረልኩም ናይ ፆታዊ ርክብ ናይ ፖዚሽን ዓይነታት እንተዘይተጠቂምኩም ፆታዊ ርክብ ኣይፈፀምኩምን ተባሂሉ ክንገረሎም ዝኽእሉ ናይ ፖዚሽን ዓይነታት እዮም። ንደቂ ኣንስትዮን ንደቂ ተባዕትዮን ብማዕረ ዕግበት ክህቡ ዝኽእሉ ብሉፃት ናይ ፖዚሽን ዓይነታት እየ ሒዘልኩም መፅእ ዘለኹ። እስካብ ናይ መደበይ ፍፃመ ሓቢርኩም ንፅንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቅርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብክብሪ ሓትት። መደብና ናብ ብዙሓት በፂሑ ብዙሓት ሰባት ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። ከም ዝፍለጥ ናይ ደቂ ኣንስትዮ ናይ ፆታዊ ርክብ ጠባየን ካብ ደቂ ተባዕትዮ ቁሩብ ፍልይ ዝበለ እዩ። ኣብ እዋን ፆታዊ ርክብ መትለኹም ናብ ብልዕተን ስለ ዝኣተወን ስለ ዝወፀን ጥራሕ ከምኡውን ግጅፍ ዝበለ መትሎ ስለ ዘለኩም ጥራሕ ንደቂ ኣንስትዮ ተዕግቡ ዝመስለኩም ደቂ ተባዕትዮ ኣለኹም። ኮይኑ ግና ሓደ ሓደ ፖዚሽናት ተጠቂምኩም ናይ ደቂ ኣንስትዮ ዕግበት ብቐሊሉ ክነቅልጥፎ ንኽእል ኢና። ካብዚ ብተወሳኺ ሓደ ሓደ ሰባት ናይ ፆታዊ ርክብ ናይ ፖዚሽን ዓይነታት ከም ነውሪ ዝሪኡን ንምምካር እውን ምንም ዓይነት ድሌት ዘይብሎም ብጣዕሚ ብዙሓት ሰባት ኣለዉ እዮም። ሜይቢ ኣብኣቶም ዘሎ ምስ ናይ ፆታዊ ርክብ ፖዚሽን ዝተተሓዘ ግጉይ ኣረኣያ ንክነማዕራርዮ ዝተዳለወ ብሉፅ መደብ እዩ። ኣብ ዓለምና ብጣዕሚ ብዙሓት ናይ ፆታዊ ርክብ ፖዚሽናት ኣለዉ። እዚኦም ኩሎም ግና ንፆታዊ ርክብ ይምቸዉ እዮም ክበሃል ኣይኽእልን። ኮይኑ ግና ብዚ መደበይ ለማዓንቲ ዘልዕለልኩም እዞም ሰለስተ ፖዚሽናት እስካብ ሕዚ ተዘይተጠቂምኩሞም ካብ ሕዚ ብምጥቃም ትረኽብዎን ትህብዎን ዕግበት ልዑል ከም ዝኸውን 100% ብምትእምማን እዩ። እቲ ቀዳማይ ናይ ፆታዊ ርክብ ናይ ፖዚሽን ዓይነት ክንርኢ ከለና እታ ጓል ኣንስተይቲ ንክልተ ኣእጋራ ናብቲ ወዲ ማእገር ሰቂላ ዝግበር ናይ ፆታዊ ርክብ ናይ ፖዚሽን ዓይነት እዩ። እዚ ፖዚሽን ቀዲመ ኣብ ቅድሚት ዝገበርኩሉ ምክንያት እንታይ እዩ? ብዙሓት ሰብ ሓዳርን ፍቁራትን ኣብ እዋን ፆታዊ ርክብ ዝጥቀምዎ ናይ ፖዚሽን ዓይነት እንታይ እዩ? ዝተለመደ ናይ ፖዚሽን ዓይነት እዩ። እታ ጓል ኣንስተይቲ ብታሕቲ ኮይና ዝግበር ናይ ፖዚሽን ዓይነት ከም ዝኾነ ይፍለጥ እዩ። ኮይኑ ግና ቁሩብ ሞዲፊኬሽን ብምውሳኽ ነዚ ፖዚሽን ክተምቅርዎ ትኽእል ኢኹም። ስፔሻሊ ነዚ ፖዚሽን ቁሩብ ብምትዕርራይ ካብ ዝነበሮ ንላዕሊ ዕግበት ክትወሃቡ ትኽእል ኢኹም። ንኣብነት ርክብ እንዳፈፀምኩም መትልኡ ኣብ ውሽጢ እንዳሃለወ ነታ ጓል ኣንስተይቲ ፀቂጥካ ዝግበር ስለ ዝኾነ ኣብ ከብዳ ከባቢ ማቻ ንከይስምዓ ዝገብር ዝተለመደ ናይ ፖዚሽን ዓይነት እዩ። ኮይኑ ግና ንክልተ እጋራ ናብ ማእገርካ ኣብ ተድይበሉ ግዜ ኣብ ውሽጢ ብልዕተን ጂስፓት ኢልና ንፅውዖ ሴንሲቲቭ ዝኾነ ፓርት ኣለወን። እዚ ፓርት ንክንካእ ዝገብር ናይ ፖዚሽን ዓይነት እዩ ሕዚ ዝሕብረልኩም። እዚ ስፓት ድማ ንክተፍስስ ዝገብራን ቀልጢፋ ናብ ዕግበት ንክትበፅሕ ዝገብራ እዩ። ስለዝኾነ ንክልተ እጋራ ናብ ላዕሊ ሓፍ ክተብሎን ከላ ድማ ካብ ሕቆኣ ሓፍ ናይ ምባል ጠባይ ስለ ዘለዎ ኣብ ታሕቲ ኣብ ሕቆኣ ትርኣስ እቲኹም። በዚ ፖዚሽን ፆታዊ ርክብ እንተፈፂምኩም እታ ጓል ኣንስተይቲ ሪኣቶ ዘይትፈልጥ ናብ ልዑል ዕግበት ንክትበፅሕ ዝሕግዛ እዩ። እቲ ወዲ እውን በዚ ፖዚሽን ኣብ ከብዳ ከባቢ ንዘሎ ክፋል ሰውነታ መትልኡ ናብ ውሽጢ ዕሙቕ ኢሉ ንኸይኣትው ክኽልክሎ ስለ ዝኽእል እውን ኣብዚ ግዜ መትልኡ ኣብ ቀረባ ርሕቀት ብምትራፍ ዕግበት ንኸይህባ ይገብር እዩ። ስለዝኾነ ነዚ ነገር ንምክልኻልን ዝበለፀ ዕግበት ንምሃብን ብተወሳኺ እውን ብቐሊሉ ጠንሲ ንክሕዛ ትደልዩ እንተኮይንኩምን እታ ጓል ኣንስተይቲ ብሕቆኣ ደቂሳ ንክልተ እጋራ ናብ ማእገርካ ሰቂላ ዝግበር ናይ ፖዚሽን ዓይነት ተጠቂምኩም ፆታዊ ርክብ ንክትፍፅሙ ክሕብረልኩም ይደሊ። እዚ ድማ ብቐሊሉ ዕግበት ክትህብዎንን ብቐሊሉ ጠንሲ ንክሕዛን ዝሕግዘኩም ናይ ፖዚሽን ዓይነት እዩ። ስለዝኾነ ነዚ ፖዚሽን ንክትጥቀሙ ክሕብረልኩም ይደሊ። ነዚ ፖዚሽን ከይሞከርኩም ነዚ ፖዚሽን ከይጠዓዓምኩም ከይሓልፈኩም ክሕብረልኩም ይደሊ። ኣብ መበል ካልኣይ ንሪኦ ናይ ፖዚሽን ዓይነት ድማ ኣብዝሓ ደቂ ተባዕትዮ ኣብ ሂወቶም ከምክርዎ ዝደልይዎ ኮይኑ ግና ኣብዝሓ ደቂ ተባዕትዮ ዘይረኽብዎ ናይ ፖዚሽን ዓይነት እዩ። እዚ ድማ እታ ጓል ኣንስተይቲ ብከብዳ ደቂሳ ኣብ ትሕቲ ከብዳ ትርኣስ ገይራ ንእጋራ ቁሩብ ክፍት ኣቢላ
بدحريا خوينكا متلوخا نابلعتا اتخاذ زغبر ناي بوزيشن عينت يو بز بوزيشن دق انستيو ون بطعمي تطقمت ايان مخنياتو انتايو قداماي متلو عمق إلو ابزاتولو غزا كاب كبدن لعل إلن توسخ عقبت كرخبا يخلاين متلوخم نابناي حمبرتن دايركشن سلازخونه زحلف بقطتا نابتي قدم إلى زحبركلكم كفال بلعتن جي سبات نبلو مالتيو بقليلو متلوخم سلازرخبو نتاغوالن ستيتي بقليلو نختعقبا زحجزكايو كابز بتوسخ دما غومبسيلا صوتاو ركب مفصام زابيا غوالن ستيتي انتخوينا ويكا ابركا خبابي اب حقوق خبابي حمام زسمعان تخوينا بخبدا بملقاس ترأس اب كبدا بمግባር صوتاو ركب انتفصيما بزي منم حمام عقاباي زخونه ناي صوتاو ركب نختفصمو زحجزايو ስለዝኾነ እዘን ፖዚሽናት ቀደሚለ ከም ዝሓበርኩልኩም ብፍጹም ከይሞከርኩም ክትሓልፉ የብልኩምን ሓደ ሰባት ጾታው ርክብ ከስተማሩ እንዳደለዩ ይጣመኩም እዩ ተባሂሉ ዝተዳለወ ናይ ጾታው ርክብ ናይ ፖዚሽን ዓይነት ንምውካር ተፈርሑ ኢኹም ሓዳዲዮም ድማ ናይ ጾታው ርክብ ናይ ፖዚሽን ዓይነት ክበሃል እንከሎ ዝተሓላለኸ ነገር መሲሉ ዝስምዖም ሰባት ኣለው ስለዝኾነ እዘን ክልተ ፖዚሽናት ተጠቂምኩም ዕግበት ንኽትረኽቡ ክሕብረልኩም ይደሊ ኣመበል ሳልሳይ ንሪኦ ድማ ንደቂ ተባዕትዮ ብጣዕሚ ልዑል ዕግበት ዝህቦም እዩ እቲ ወዲ ኣብ ሶፋ ዝርግሕ ኢሉ ኮፍ ብምባል ታጓል ኣንስተይቲ ኣብ ልዕሊኡ ኮፍ ኢላ ንእጋራ ኣብቲ ሶፋ ገይራ ብክልተ እዳዋ ንድሕሪት ኣብ ብርኩ ተጎዝጉዛ ተፈጽምዎ ናይ ጾታው ርክብ ናይ ፖዚሽን ዓይነት እዩ ነዚ ፖዚሽን ደቂ ተባዕትዮ ዝፈትውሉ ምክንያት እንታይ እዩ ናጥዋትክን ንብልዕትክን ዝተፈላለዩ ክፋላት ሰውነትክን እንዳረኣዩ ጾታው ርክብ ንምፍጻም ስለዝሕግዞም እዩ ከምኡውን በጻብዕቶም ንክሊቶሪ ክፋል ብልዕትክን እንዳሓሳሰዩ ተወሳኺ ዕግበት ክረኽቡን ክህቡን ስለዝሕግዞም እዩ ካብዚ ብተወሳኺ እውን እታ ጓል ኣንስተይቲ ምንም ዓይነት ሎድ ከይተሸከመት ዝግበር ስለዝኾነ ብቐሊሉ ንናይ መትለኹም ምንቅስቃስ ጥራሕ ብምስትውዓል ዕግበት ይረኽባየን ክንጠቕልሎም ከለና እዘን ናይ ጾታው ርክብ ናይ ፖዚሽን ዓይነታት ብቐሊሉ ኣብ ገዛኹም ምስ በዓልቲ ቤትኩም ወይ ከዓ ምስ ኣፍቃሪትኩም ብምሙካር ቅድሚ ሕዚ ሪኢኹሞን ረኺብኩሞን ከምኡውን ሂብኩሞ ዘይትፈልጡ ዕግበት ንኽትረኽቡን ዕጋባይ ናይ ጾታው ርክብ ጻንሒት ንኽትሕልፉ ዝሕግዙኹም እዮም ሜይቢ ዝተፈላለዩ ናይ ጾታው ርክብ ናይ ፖዚሽን ዓይነታት ምሙካር ትፈርሑ ሰብ ሓዳር ክትህልው ትኽእሉ ኢኹም ኮይኑ ግና ዕጋባይ ናይ ጾታው ርክብ ክትፍጽሙ ስለዘለኩምን ዕጋባይ ናይ ጾታው ርክብ ምፍጻምኩም ድማ ኣብ ናይ ሓዳርን ናይ ጾታው ርክብ ሂወትኩምን ኢምፓክት ከም ዘለዎ ብምፍላጥ ክትጥቀምዎ ኣለኩም ቀስ እንዳበልኩም ንበዓልቲ ቤትኩም ነዘን ፖዚሽናት ክተልምዶለኩም እዞም ናይ ፖዚሽን ዓይነታት ኣብ ሓዳርኩምን ኣብ ጥዕናኹምን ዘምጽዎ ምንም ዓይነት ጸገም ከም ዘየለ ብምፍላጥ ንኽትምክርዎ ክትሰግኡ የብልኩምን ነዚለ ናይ ለማዓንቲ መደበይ ክዛዝም ካብ ናይ ለማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካኣን ክትተባብዑናን ስድራ ክትኮኑናን ብኽብሪ ሓትት መደብና ናብ ብዙሓት በፂሑ ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ ሓሳብ ርእይቶኹም ብኮሜንት ኣብፅሑና ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ያኔለይ